ከርእየኩም ቪድዮ እንድየ ዝሰዳሎም ከምስታ። ናብ ከተማ ሒዞምካ ይኸዱ እሞ እንታይ ኢኻ ትበልዕ ተባሂልካስ ባኒ ምስ ሻሂ ትብል። እሺ ሰላማት፣ ከይፍ ኣትየን ዩቱብ ቻናል ተኸታተልቲ፣ ሃመይ እኒአኹም? ኸዚ ለለ ከምተለመደ ብላዕዊ ርብስ ማለት ብሓደሽቲ ቪድዮታት ተመሊሰ መፅየ እኒአኹ። ካባኹም ድማ እዛ ትድለ ሓደሽቲ ምዃንኩም ሳብስክራይብ ምግባር፣ ነዚ ሓሪፍ ዝኾነ ቻናል ምቅልቃል ክትኽእሉ ኢኹም። ነባራት ድማ ላይክ ጌርና ናብ ቪድዮና። ኩልኩም ዕልል ኣሜን ናብኩም ተሓፉና። ሓድሽ ዜና ሒዘልኩም መፂአ ኣለኹ። ለለና ብስራት ኣነ ናይ ጭንቅባ ሞተባ ተሓናቐባ ለለ ነገር የምፅእና። ኣነ ብቻ ናይ ብስራትና ለደስታና ሰሓቕ ብቻ ገዛ ሰሓቕ እዩ። እኳ ለለ ሳብስክራይብ ምግባር ከይትርስዑ፣ ላይክ ለና ገጭኹም፣ ሓሳብ ኣስተያየትኩም ናብ ኮሜንት ፃሕፍኩም እና ብሓባር ኮይና ንስማዕ እያ እዛ ዜና። ሰበር ዜና ተሰሚዑ ኣሎ። ኣምባሳደር ናይ ኣሜሪካ ዝኾነ ማሲንጋ እሱ ዝመርሖ ጉጅለ ልኡኽ ጽባሕ ምስ ብዙሓት ዲፕሎማታት ንዓለም ከም ዝኣትዩ ናብ ከተማ መቐለ ተፈሊጡ ኣሎ። ናብ ከተማ መቐለ መጺኦም ድማ ምስ መንግስቲ ትግራይ ዶክተር ደብረጽዮን ገብረሚካኤል ዘተ ከም ዝገብሩን ኣብ መንጎ ትግራይን ኢትዮጵያን ተፈጢሩ ዘሎ ናይ ደመና ኲናት ሓዲኡ መዕለቢ ከም ዝረክብ ድማ ተስፋ ይግበር። ዝርዝር ከቕርበልኩም እየ። የቐንየለይ። ኣሜን፣ ተመስገን። እዚ ተስፋና ለለ፣ ተስፋና ለለ ሙሉእ ይገረልና። ኣሜን ብሎ ኣብ ኮሜንት ኩልኩም ማለት እዩ። በተለይ በተለይ ኣማራጭ ስኢና ኣብ መቐለ ኮፍ ኢልና ቀሪና ኔና ኣብ ትግራይ ማለት እዩ። ኣቱም ሸገር ለኻትኩም ሕርር በሉና። ኣብ ትግራይ ለለኹም ኩልኩም ላይክ ናብ ገጨኹም ፋሚሊ እና ይሞችኹም። እሺ። ስማዕ፣ እንቋቑሖ ኢልና ደርሆ ተይልናሲ ጸባ ኢልና እንታይ ንብል? ላሕሚ። ሂበይ። በቃ ትፍለስኻ። ኩልና ከምዚ ቆልዓ እዚ ማለት ፍሬ ተንኾን ንመሰለና ተንናገር ነርና ማለት እዩ። ኣብ ላዕለዋይ ደረጃ ማለት ኣብዚ እንደልዮ ደረጃ ንጸንሕ ነርና እና ንሕና ግን ፍሬ ይኾንናይ በቃ እንደለናዮ ነገር ክንናገር ኣይንኽእል። ሰብ እንታይ በለኒ፣ ሰብ እንታይ ክብለኒ ዝበሃል ነገር ኣይኮነን። ካብ ሕዚ ጀሚርኩም እስኪ ሕደግዋ እዛ ሰብ እንታይ ክብለኒ ብሓደ ንሕደጋ። ሄሎ ዝወደይ። ሄሎ ፋዘር፣ ከመይ ቀኒኹም? ደሓን ዶ? እግዚኣብሔር ይመስገን፣ ጽቡቕ ኣለና። ከመይ እኒአ ናብራ ኣዲስ ኣበባ? ጽቡቕ፣ ጽቡቕ፣ ምንም ኣይብልን። ክስታይ እንዲ ክብለካ ሓሲበ። እንታይ? ሽሮና በርበረ ወዲየሲ ክትሰዱለይ። ሄሎ፣ ሄሎ፣ ኣይስማዓን፣ ሄሎ። ኣታ ፋዘር ይስማዕ እኮ ኣለዋ፣ ሙድ ነይትሓዝ። ዋ፣ ከም ሽኮር ዲኹም ትቑሕምዎ ዘለኹም? ሓሳብካ ትውድእ ኣለኻ። እንታይ ክንቁሕሞ ዳ? ንበልዕ እባ ኣለና። እሞ ወርሒ ሰለስተ ግዜ ክልእኸልካ? ሰደለይ ወድኻ እንድየ፣ ሰደለይ። እንታይ ዝበልዎ ህጎት እዩ ሓወይ? ሕዝማ ብስሩ ማንም ሰብ ይማለለይ ንዋ። ብመን ገይረ ክሰደልካ? ብዝመጽእ ጌርካ ትሰዶ። ቴሌግራም ኣለካ እንድዩ? እወ ኣለኒ። በል ጣዕሚ እውን ከይቕይርሲ ብፋይል ገይረ ክሰደልካ እየ። ደጓል። ኣይ፣ ናሸገር ነይሩ በቃ ከባድ። ለለኻስ ኣሸገር ነይኹም ትሕዝና ኣለኹም ማለት እዩ። ሕደጉ፣ ካባና ለሚኹም ናወፅድኩምስ ለለ ሕደጉ፣ ሙዴ ትሓዙ። እጅ የማያርፈው ጀለስ መክነት። ጉድኻ ትፈልሕ እያ። ላይ ማለት እሺ፣ ትሸጣ፣ ለሞባይል ማለት እዩ። ናይ ፍቕሪ። ትልቆ። ናይ ጓል ኣልማዝ ገጻ ዘይጠዓስ ምጥራስ ከመይ ከተርእየኩም? ቪድዮ እንድየ ዝሰዳሎም ከምስታ። ከመይ ይመስል ሕጂ ናይ ጓል ኣሉላስ ገጻ ዘይጠዓየ? ውይ፣ ናይ ጓል ኣሉላ ትረኣየካ ተሰንብደካ። ቪድዮ ገና ሰስ ኢለ ዝሰደሎ። ሕጂ ሰደሎ ኣሶም በቃ ጨርናዕ ምጥሪ ርኢኻስ፣ ፈጻግ ምጥሪ፣ ዓባቕ ምጥሪ ሪኣቶምሲ ብቪድዮ እንዳሰደሎም እንዳተዃኾየታ። ማማ፣ ማዳም፣ ሓሳብ፣ ማዳም፣ በጫ፣ በጫ። ሽት ዓመለ፣ ሽት ዓመለ፣ በጫ፣ በጫ። ኾነኪ ሞኒካ፣ ኾነኪ። ንእሽተይ ዶ ኾነ ኣዕሪፍና ነይርና፣ ቃል ንእሽተይ ኣዕሪፍና ነይርና። ለለ ተመሊስኺ መፂኺ እኒአኺ። ብሓባር ኾይና ክንስሕቕ ኢና። እና ላይክ እና ኮሜንት ምግባር ከይትርስዑ። ዋይ፣ እዘን ፈራር ዜና ክበልዐኒ ንገበርኩ ገይረ። ኣንታ ቂጥ ማየት እንድናስከፍል ኣታውቅም? ኣንታ ቂጥ ከሳ እዩ። ኣታ ቂጥ ደኣ መዓንኮር እየን። ዝም በል ኣንተ። አሁን 50 50 ብር ክፈሉ። የሁለታችሁ 50 50 ብር ክፈሉ። መቶ ብር። ማርያም፣ እኔ ራእኹን። እኔ እኮ ነው ሓንቲ የራእኹት። አንድ ሰው ብቻ ነው ያየው? እሺ፣ 50 ብር ክፈል። በቃ ካሁን በኋላ ያስቀጣል። እሺ? ኣንታ፣ እዚ ፋራ ሸዊድና እምበር። ንሕና እምበር ሸዊድናዮ። ኣነ እውን ኮርየ እኮ እየ ብራዘረይ። 50 ቅርሺ ኣትሪፍና። ይሞቸና። ኣታ እንታይ ዓይነት ጉድ። ፍቕረይ። ኣቤት። ናይ ሞባይልካ ፓስወርድ እባ ንገረኒ። ናይ ፌስቡክ ፓስወርድ ንገርኒ ቀደም። ንሱ ደኣ እሞ ናይ ግለይ እንድዩ። ናተይ ከ ናይ መንግስቲ ድዩ? ሓደ ሓደ ጓላት እኒአኽን ሓያላት ማለት እዩ። ካብ ንባዕልኽን ነገር ክትናገራ ይኹን ክረአየልኽን ኣይትደልያን። ናይ ሰብ ነገር ግን ተፀናፅና ብዙሕ ነገራት ክትገብራ ኢኽን ትደልያ እና ሕደጋ። ቢልና እዮም ዘና ቀዳማይ ትገርኸኒ እባ ገረኒ። ቆልዓ ሱስ ኮነ ክሉ ሕደጊ። ቋቦ ስለ መጽኢ ከዝክርየና እዩ ሕደጊ። እምቢ፣ እምቢ፣ ሄዚ የድለኒ። በቃ እሺ፣ ኣብኣ ኩኒ። ሓንቲ ግዜ ብቻ ኢና፣ እሺ? እንታይ ሓሲብኩም ነይርኩም? ማርያም፣ ናብዛ ሓሰብዋ፣ ሓሰብኩም ማለት እዩ። ኩልኩም ኣብ ኮሜንት ጽሓፉ። ላይክ ምግባር ከይትርስዑ። ኣይ፣ ሓይርና ነብሲ የለ። እያለ ነቃቃስ እንጫወት። ብሉ፣ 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 ብሉ። እኔ በቆሎ እበላለሁ። ጎመን ብላ፣ አንተ እንካ፣ ጎመን ብላ። ቆጽሊ እኮ ይሆን ያው። መሸ አይደለ? አዎ፣ መሸ፣ መሸ። እንተኛ በቃ። ትንሽ እንብላ እንጂ። ኧረ እንተኛ፣ ነገ ካስላችሁ እንተኛ በቃ። እኔም ከእናንተ ጋር ነው እሺ የምተኛው? እ? ከእናንተ ጋር እተኛለሁ። ሂድ፣ ልጁ ብቻ፣ አንተ ሀብታም እኮ አይደለም? ሂድ፣ ብቻ አንተ ሂድ። ክላስ ተኝ። ለምንድን ነው የምተኛው? ብቻዬን አልተኛም። እንዴ ከእናንተ ጋር ነው የምተኛው። ናይ ገዛ ገዛ ሰብኣይ ሰበይቲ ማለት እዩ። አልፈልግም፣ አልፈልግም። ወዶም እዩ ማለት ነው። እንዴ? እሺ፣ እንካ ብስኩት ነገር ትገዛለህ፣ እንካ በቃ። በውሸት ገንዘብ ልትሸውደኝ ነው? አልፈልግም። እንደውም ባል ነው መሆን የምፈልገው። ከእሷ ጋር ነው የምተኛው። ገዛ ገዛ ጻፍ ዛሬ? አዎ፣ ዛሬ፣ ዛሬ፣ ነገ ባል ትሆናለህ። ዛሬ ነገ፣ እውነትን ነው? አዎ፣ ነገ አንተ ነህ ባል ትሆናለህ። ዛሬ እኔ ነኝ። እሺ፣ እኔ ነገ ባልሽ ነኝ። እሺ? ዛሬ ግን እኔ ቶሎ ነው የሚመሸው። ስለዚህ 2 ደቂቃ ይነጋል። 2 ደቂቃ በኋላ ይነጋል። ባለፈው ላንተ ጊዜ 5 ደቂቃ አልነበረ? እኔ አልፈልግም። እኔ አለቅሳለሁ። በቃ፣ አልቅስ፣ አልቅስ፣ አልቅስ። ኣይ ማርያም፣ ቆልዓ ኮንካ ተትቕመጥ በቃ ማርያም ብእውነት። በቃ ኣነ ቆልዓ እናሃለና ንጫወት ነበርና፣ ኩሉ ነገር ትዝክረካ ከሎስ ብጣዕሚ ማለት ቆልዑት እናሃለና መዓዝ ኢና ዓበይቲ ሰባት ንኾን ምናምን እናበልና ንምካሕ ነይርና እና ኸዚ ዘለና ናብ ቆልዑትና ተዝምልሰና ፈጣሪ። ናይ ወዲ ሰብ ድሌት ኣይውዳእን እና እሺ። እቲ ዝዓበየ ነገር እኮ ማሳጅ እዩ። ውይ፣ ውይ። እዚኣ እያ በቃ ከባድ፣ እዚኣ ከባድ። በስመ ኣብ። ኣይ፣ እዛ ንእሽቶ ነገር ትብል ዓብዪ ነገር ተጥፍእ ከለኻ በቃ እዚ ከቢድ ብጣዕሚ ማለት እዩ ብእውነት። ገዛ ክጠርጥ ግዜ የብለይን ክገርመካ። ስራሕ ከ ከመይ ኣሎ? ስራሕ ደሓን እዩ፣ ከም ዝወፈርካዮ እዩ። ኢድካ ኣብ ባሕሪ እትዎ እሞ ወይ ተሓጺብካ ትወጽእ ወይ ከኣ ዓሳ ሒዝካ ትወጽእ እዩ። እወ፣ ከምኡ እዩ እንታይ ደኣ። እቲ ስራሕካ እንታይ ድዩ? ኣየር ብኣየር እኮ እየ ድንግድ። ንግዲ እኮ እዩ ናትና ኣየር ብኣየር። ኣይትበል። ቢዝነስ፣ ቢዝነስ እያ። እንተ ሓቅኻ እንዲኻ ደኣ ግዜ ክስእና እንታ በርሀ። ግዜ ደይብለይ። ነዛ ክጠርጥ ግዜ የብለይ ክገርመካ። ብጀካ ሰንበት ዕረፍቲ ድበሃል የብለይ። ንሳ ከኣ ርኢኻ ከይተዕርፋ ከኣ ኣይተዕርፋን ኢኻ ዘለኻ ፍሉጥ እዩ። እወ፣ እታ ድጸልኣ መዓልቲ ሰንበት እያ ብሰንኪ ሰበይተይ። ሓደ ሓደ ግዜ ቢዚ ትኾን ተለኻ በቃ ነዛ ክጠርጥ ግዜ የብለይን። ሓቆም እዮም ማርያምን ኣነ ይፈርደሎም። እና እስከ ሓሳብ ኣስተያየትኩም ኣብ ኮሜንት ላጽሓፍኩም ፋሚሊ። እሺ ፍቱዋት ናይ እዛ ዩቱብ ቻናል ተኸታተልቲ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። እዚኦምን እዚኦም እናመሰሉን መስሓቕቲ ቪድዮታት ሒዘልኩም ክመጽእ ድማ ላይክ እና ሼር ሳብስክራይብ ምግባር ኣይትርስዑና። ይመችኩም ደቂ ዓበይቲ። ሸብሸብ።